ሰላም ዝኸበርኩም ተኸታተልቲ እዚ መደብ እዚ፣ ከመይ ትኾኑ? ንሎማዓንቲ ሒዘልኩም መፅየ ዘለኹ ከመይ ጌርና ኣብ ዩቲዩብ ቻነል ንኸፍት ብሞባይልና ማለት እዩ። ሕጂ ቻነል ክንከፍት ተኾይንና መጀመርታ ንገብሮ ዩቲዩብ ኢና ንኣቱ፣ ዩቲዩብ ኣፕሊኬሽን ንኣቱ ማለት እዩ። መጀመርታ ዩቲዩብ ኣብዚ ንህሉ፣ ሕጂ ኣብዚኣ ዩቲዩብ ንኣቱ ኢና ንኣቱ። ሽዑ ዩቲዩብ ክኸፍተልና እዩ። ሽዑ ዩቲዩብና ምስ ከፈተልና ኣብዚ ላዕሊ ናይ ዩቲዩብ ዝነበረና ስእሊ ክኸፍተልና እዩ ማለት እዩ። ኣብዚኣ ሕጂ ትሪእዋ ዘለኹም፣ ሶሪ፣ ኣብዚኣ ትሪእዋ ዘለኹም ኣብኣ ሕጂ ኣላትና እታ ቻነልና፣ ኣብኣ ንፀቅጥ። ኦኬ፣ ሕጂ መፂለይ ኣሎ። እዚ ሕጂ ናይ ኤሪ ቤስት ኣይድያ ዝነበረ ናይዛ ቻነለይ እዩ። እዚ ሕጂ መጀመርያ ፕሊዝ ሳብስክራይብ፣ ላይክ፣ ሼር ንብል። ኣብኣ ሕጂ ኣብዚኣ ጫፋ ትሪእዋ ዘለኹም ቀስት ኣላ፣ እዚኣ ሳመር ነገር፣ ኣብኣ ሕጂ ንፀቅጥ ኢና መጀመርታ ማለት እዩ። ኦኬ፣ ኣብኡ ሽዑ ምስ ጠወቕና እንታይ ክመፀና? ከምዚ ክመፀና እዩ። ያው ኣካውንት ክመፀና እዩ። ኣብዚ ላዕሊ ሽዑ ትሪእዎ ዘለኹም ተደመር ኣላ። እዚኣ ሕጂ ተደመር ኣላ። እዚኣ ተደመሮ ዘላ ኣብኣ ኢና ንኣቱ። ተደመሮ ምስ ጠወቕናያ፣ ቀጥታ ሽዑ ናበይ ክወስደኩም እዩ? ናብዚ ናይ ኮድ ናይ ሰቲንግኩም ናብኡ ክወስደኩም እዩ። ሽዑ እቲ ኮድኩም ትህብዎ ከምዚ ጌርኩም ኮድኩም ምስ ሃብኩሞ ድማ ቀጥታ ናብ ኣካውንት፣ ናብ ጉግል ኣካውንት ክወስደኩም እዩ። ሕራይ ዝኸበርኩም ተኸታተልና፣ ሕጂ ቀንዲ ኣብዚ ኢና ክንጥንቀቕ ዘለና። ጉግል ኣብዚ ሕጂ እቲ ኣከፋፍታ መፂና ኣሎ ማለት እዩ። ሕጂ ኣብዚ ናይ ጉግል ንህሎ ስእሊ፣ ኣብዚ ሕጂ ኢሜይል ኦር ፎን ናምበር ኣብዚ ኮንካን ሕጂ ቁፅሪ ሞባይልካ ኢሜይልካ ተእቱ። እንታይ ደኣ ተነይርካ ዝኾነ ቻነል ተጠፊእካ ወይ ሞባይልካ ተሰሪቓ ካልእ ሞባይል ተኾይና ኣብዚ እቲ ኢሜይል ተእትዎ ማለት እዩ። ግን ሕጂ ሓድሽ ኣካውንት ክትከፍት ተኾንካ እንታይ ትገብር? ኣብዛ ታሕቲ ክሬት ኣካውንት ትብል ዘላ ኣብኣ ኢና ንኣቱ። ሕጂ ክሬት ኣካውንት ንበሎ። ክሬት ኣካውንት። ኦኬ፣ ሽዑ ፎር ማይሰልፍ፣ ፎር ማይ ቢዝነስ ዝብላ ክልተ ክመፀካ እየን። ፎር ማይሰልፍ፣ ፎር ማይ ቢዝነስ። ሕጂ ንቢዝነስ ተኾይኑ እታ ቢዝነስ ትመርፃ፣ ንሰልፍ ተኾይኑ ንባዕልካ፣ ሕጂ ንባዕለይ በይንኻ ተካይዶ ተኾይኑ ንበይንኻ ፎር ማይሰልፍ ትብሎ ማለት እዩ። ሽዑ ክወስደካ እዩ ናብ ካልእ። ሕጂ ኣብዚ ፈርስት ኔም ክሬት ጉግል ኣካውንት፣ ሕጂ ኣብዚ ኢኻ ትቐንዲ። ኣብዚ ሕጂ ፈርስት ኔም ዝብለካ ዘሎ ሽምካ ኣይኮንካን ተእትወሉ። እንታይ ደኣ ናይቲ ቻነል ስም ኢኻ ተእትወሉ። ሕጂ እቲ ቻነል ስም እንታይ ኢኻ ትብሎ? ኤሪ ሳብስክራይብ ይብሉ ዋላ በቃ ሳብስክራይበርስ ኢለ ኣለኹ። እዚኣ ሕጂ ወዲኤ ኣለኹ። ኤሪ ሳብስክራይበርስ ኢለ ሽምን ሂበ ኣለኹ። ኔክስት ምስ በልኩ ሕጂ ናብ ዝተወለድካሉ ዕለት ክብለኒ እዩ። ሕጂ ኣብዚ ማንዝ ዝብለኒ ዘሎ ኣብ ዝተወለድኩሉ ዕለት ከእትወሉ እየ። ማንዝ፣ ወርሒ መይ ኢለ ኣለኹ። እዚ ኣብዚ ዕለት ተእትወሉ፣ ኣብዚ ይር ዝብል ዘሎ ድማ ክንደይ ተወሊድካ ተእትወሉ ማለት እዩ። ሽዑ ኣብዚ ጀንደር ዝብል ዘሎ ትሪእዎ ዘለኹም፣ ጀንደር ዝብል ዘሎ ድማ ሜል ዲኻ ጓል ዲኻ ዋላ ወዲ ኣብዚ ኢኻ ተእትወሉ። ጀንደር ኢልካ ምስ ጸቐጥካ ሜል ፊሜል ክመፀካ እዩ። ሕጂ ሜል ስለ ዝኾንኩ ሜል ኢለ ኣለኹ። ሽዑ ኣብዚ ሕጂ ሜል ምዃንና ሕጂ ወዲእና ኣለና። ኔክስት ንጥውቕ። ሽዑ ናብ ቹዝ ዩር ኢሜይል ኣድረስ ክወስደካ። ሕጂ ኢሜይል ኣድረስ ትመርጽ ማለት እዩ። ሕጂ ኣብዚኣ ሰለስተ ሬድዮ ተዋሂብና ኣለና። ሶሪ፣ ሰለስተ ሬድዮ ተዋሂብና ኣለና። እዚኣ ትሪእዎም ዘለኹም። ሕጂ እዛ ቀዳመይቲ ሳብስክራይብ፣ እዚኣ ሕጂ 708 ሂባትኒ ዘላ ባዕላ ዝሃበትኒ ሽም እዩ ማለት እዩ። እዚኣ ትመርጻ ትኽእል ኢኻ። ተደሊኻ ድማ እዚኣ ኤሪ ሳብስክራይበርስ 3 ኢላትኒ ኣላ። እዚኣ ድማ ሂባትኒ ኣላ። ኣብዚኣ ታሕቲ ድማ ክሬት ዩር ጂሜይል ኣድረስ። እዚአን ክልተ ሕጂ መጀመርታ ዝረኣናየን ትመርፀን ትኽእል ኢኻ። ኣብዚ ተጠዊቕካ ግን ክሬት ዩር ኦውን ኣድረስ ኣብዚ ኢኻ ትፅሕፍ ሽም። ሕጂ ኤሪ ሳብስክራይበርስ ኢልካ ዘለኻ ቁፅሪ ዋላ ትፅሕፍ ትኽእል ኢኻ። ግን ኣነ ደለኹ እዚኣ ኤሪ ሳብስክራይበርስ 3 ደልየ ኣለኹ። እዚኣ ኔክስት ኢላ ማለት እዩ። ሕጂ ናብ ፓስወርድ ክወስደኒ እዩ። ናብ ፓስወርድ ወሲድኒ ኣሎ ማለት እዩ። ሕጂ ክሬት ኤ ስትሮንግ ፓስወርድ ይብለካ ኣሎ። ሕጂ ኣብዚ ፓስወርድ ትር ዝበለ ክኸውን ኣለዎ። ኣብዚ ሕጂ ፓስወርድ ዘእተኻዮ ክትርስዖ ጠቕላላ የብልካን። እንተረሲዕካዮ እታ ቻነል ዝኾነ ተጠፊኣትካ ኣይተኽፈተልካን። ሕጂ ኣብዚ ተእትዎ ማለት እዩ። ኦኬ፣ ፓስወርድካ ተእትዎ። ኦኬ፣ ኣብዚ ሕጂ ነቕጥቶ። ኦኬ፣ ሕጂ ኣብዚ ናተይ ፓስወርድ ኣእትየ ኣለኹ። ሽዑ ኔክስት ይብሎ ማለት እዩ። ፓስወርድ ይሕብኩም ክትርስዕዎ የብልኩምን። ጠቕላላ ተረሲዕኩሞ ቻነልኩም ከይዳ ማለት እዩ። ኦኬ፣ ሕጂ ሽዑ ዝወስደካ ድማ ናብ ቬሪፋይ ዮር ኣካውንት ፎን ናምበር እዩ። ሕጂ ፎን ናምበር ኣብዚ ናይ ዓድኻ ዝደለኻዮ፣ ኣብዚ ናይ ዓድኻ ዝደለኻዮ ይመፀካ እዩ። ኣብዚ ደቂቃ ትፅሕፍ ማለት እዩ። ሕጂ ንኣብነት ኤርትራ ተኾንካ ዘለኻዮ ትቕምጦ ዘለኻ ዓዲ ማለት እዩ። ኤርትራ ተኾንካ ሕጂ ኣብዚ ክንደይ ትፅሕፍ? 09፣ 07 ሓቂ፣ 07 ኢልካ ግን ኣይኮንካን። ከይዳ ኢልካ ትፅሕፍ፣ ኤርትራ ትገብራ መጀመርታ ትፅሕፍ፣ ሽዑ 7 ኢልካ እታ ቁፅሪ ሞባይልካ፣ 7 ኢልካ ፅሒፍካ እታ ቁፅሪ ሞባይልካ ተእትዋ ማለት እዩ። ሕጂ ኣነ ናተይ ቁፅሪ ሞባይል ኣብዚ ከእትዋ እየ ማለት እዩ። ሕራይ ሽዑ ምስ ወደኹም ቁፅሪ ሞባይልኩም ኣእቲኹም ኔክስት ትብልዋ ማለት እዩ። ሕራይ ሪቪው ዮር ኣካውንት ኢንፎ ዝብል ኣለና ኣሎ። እዚ ሕጂ ወዲእና ኣለና ማለት እዩ። ሽዑ እውን ኔክስት ኢና ንጥውቕ። ኣብዚ ናይ ጉግል ሕጊ ክመፀና እዩ እዚ። እዚ ሕጂ ኣነ ዘንበብክዎ ነበርኩ፣ ተንብብዎ ቀስ ኢልኩም ተደሊኹም ናብ ዘለኹም ኣይ ኣግሪ ትብልዎ፣ ግድን ኣይ ኣግሪ ስለ ትብልዎ እዛ ታሕቲ ዘላ ኣይ ኣግሪ ዘላ እሳ ክሊክ ንገብራ ማለት እዩ። ሕራይ ዝኸበርኩም ተኸታተልትና፣ ሽዑ እንታይ ሕጂ ቀጥታ ናብ ምንታይ ወሲድና ኣሎ? ናብ ጉግል ኣካውንት ይብለና። ሕጂ እዚኣ ኤሪ ሳብስክራይበር ስሪ ትብለና ኣለት፣ ታፕ ቱ ሪትራይ ይብለና ኣሎ። ሕጂ እዚኣ መጀመርታ ክሊክ ንገብራ ኢና። ክሊክ ምስ ገበርናያ ሕጂ ራይዋ እንታይ መፂኣትና ኣላ? ኤሪ ሳብስክራይበር እንታይ ትብል ኣላ? ኤሪ ሳብስክራይበር ሽም ሕጂ እሳ ስለ ዝሃብናያ እሳ ሳብስክራይብ መፂኣትና ኣላ። ሕጂ ትብል እንታይ ትብል ኣላ? ኖ ቻነል ትብል ኣላ። እታ ታሕቲ ትርእይዋ ኣለኹም ዶ? ኖ ቻነል ኢላ ፅሕፍቲ መፂኣትና ኣላ። እዚ ሕጂ ቻነልሲ ኣይሰራሕካን ዘለኻ ይብለኒ ኣሎ። ሕጂ እሱ እውን ክንሰርሖ ኢና። መጀመርታ ሽዑ እዚ ሕጂ ናይ ጉግል ኣካውንት ሕጂ ወዲእና ኣለና። ሕጂ እሳ ዋላ ኦኬ ከይገበርናያ ክኣትወና እዩ፣ ፀገም የብሉን። ሕራይ ዝኸበርኩም ተኸታተልና፣ ሕጂ ሓድሽ ኣካውንት ከፊትና ኣሎ፣ ግን ቻነል ኣይኮነን። ቻነል ክንከፍት ተኾይንና ኣብዚ ተወጊርና ኣይኮንናን። ኣብ ምንታይ ደኣ? ጉግል ክሮም ኢና ንኣቱ። እዚ ሕጂ ወዲእና ኣለና። ጉግል ክሮም ንኣቱ። ኣብዚ ጉግል ክሮም ዝብል ዘሎ ታሕቲ፣ እዚ ሕጂ ኣብ ዝኾነ ሞባይል ዘሎ እዩ ጉግል ክሮም፣ ኣብ ኩሉ ሞባይል ስለ ዝመፅእ ኣብዚ ጉግል ክሮም ዝብል እንሀለ፣ ጉግል ክሮም እያ። ሕጂ ኣብኣ ንኣቱ ማለት እዩ። ሕራይ ዝኸበርኩም ተኸታተልና፣ ሕጂ ኣብ ሰርች ዝብል ዘሎ እንታይ ኢና ንፅሕፍ? መጀመርታ ሕጂ ናብ ዩቲዩብ ኣብዚ ኢና ንኸፍቶ ብቐንዲ ማለት እዩ። ኣብዚ ሕጂ ብጣዕሚ ክትጥንቀቑ ዘገድሰኩም ኣብዚ እዩ። ጎ ንብል። ሕጂ ኖ ቻነል ትብል ነበረት፣ እታ ክንገብራ ዘለና እሳ ኖ ሳብስክራይበር። ሕጂ ሳብስክራይብ ኣይገብሩልካን ማለት እዩ። ቻነል ተኾይኑ ሳብስክራይብ ክገብሩልካ ኣለዎም ገለ እዩ። ኖ ቻነል ተኢልካ ግን ቻነል ኣይተሰርሐትን ኣላ ጠቕላላ ማለት እዩ። ሕጂ ትኸፍተልና ኣላ። ኦኬ፣ ዝኸበርኩም ተኸታተልና፣ ሕጂ መፂና ኣሎ። እዚ ሕጂ ናይ ካልእ ስለ ዝኾነ ሕጂ ኣብዚ ላዕሊ ሕጂ ትርእይዋ ትኾኑ፣ ቢ ትብል ኣላ። እሳ ሕጂ ከፊተያ ዝነበርኩ ስለ ዝኾነ ሕጂ ቢ ትብል ስለ ዘላ እሳ እንታይ ንገብራ ኢና? ኣብኣ ንጥውቕ ኢና ሓንሳብ። ምስ ጠወቕና ክመፀና እዩ። ኦኬ፣ ኣብዚ ሽዑ ክመፀና እዩ። ኣብዚ ኢና ሕጂ እቲ ቀንዲ ክንጥንቀቐሉ ዘለና ኣብዚ። ሕጂ ስዊች ኣካውንት ትብል ዘላ ኣላ ኣብዚ። ስዊች ኣካውንት ትብል ኣላ ሓንቲ። እሳ ሕጂ ክንጥውቓ ኢና መጀመርታ። ስዊች ኣካውንት። ኣካውንት ክፈቶ ማለት እዩ። ሕጂ ኣብዚ ኩሉ እቲ ኣካውንትኻ ከምፀልካ እዩ። እቲ ኣካውንትኻ ብዝታት ኩሉ ከምፀልካ እዩ ማለት እዩ። ኦኬ፣ ኣይሰርሐለይን ኣላ። ኦኬ፣ ሕጂ እንታይ መፅያ ኣላ? ኤር ሳብስክራይበርስ ኣብዛ ታሕቲ መፅያትልና ኣላ። እዛ ታሕቲ ኤር ሳብስክራይበርስ። ሕጂ እዚ ዩቲዩብ ትብል ዘላ ሕጂ ርአ እንታይ ትብል ኣላ? ፃሕፃሕትላ ኖ ሳብስክራይበርስ። እዛ ኤር ሳብስክራይበርስ ግን እንታይ ትብል ኣላ? ኖ ቻነል። ሕጂ እዚኣ ቻነል ክንሰርሓ ተኾይንና ኣብኣ ንኣቱ ኢና ንፀቕጣ ማለት እዩ። ኣብኣ ምስ ፀቐጥና ሕራይ ዝኸበርኩም ሕጂ ናብቲ ኤሪ ሳብስክራይበርስ ከፊትልና ኣሎ። ሕጂ ቀንዲ ንገብራ ኣብዚኣ ላዕሊ ትርእይዋ ዘለኹም ሰለስተ ነጥቢ ኣላ። ኣብዚኣ ላዕሊ ሰለስተ ነጥቢ ኣላ ኣብዚኣ። ኣብዚኣ ማለት እዩ ትርእይዋ ዘለኹም ሰለስተ ነጥቢ ኣላ። ሕጂ ኣብኣ ንፀቅጥ ኢና መጀመርታ። እዚ ሕጂ ቀንዲ ሕጂ ጌጋ ዝሰርሕዎ ገለገለ ሰባት ኣብዚ እዩ። ሕጂ እዚኣ ኩሉ ግዜ እዚኣ ትሪእዋ ዘለኹም ዲስክቶፕ ሳይት ዘላ፣ ሕጂ ባዕለይ ወሊዐያ ስለ ዝነበርኩ፣ እዚኣ ትሪእዋ ዘለኹም ዲስክቶፕ ሳይት ራይት ክትከውን ኣለዋ። እሳ ራይት ተዘይኮይና ኣይሰርሐልኩም እዩ። ሓንቲ ቪድዮ እየ ከመፀልኩም። ሕጂ ንኣብነት ኣብዚ ዘሎ ሕጂ ቪድዮ ትሪእዎ ኣለኹም ሰሰለስተ እዩ ዘሎ ንጎኒ ዊድዙ ናብዚ ርኢ ሰለስተ ቪድዮ፣ ሰሰለስተ ቪድዮ እናኾነ እዩ ዘሎ። ሓንቲ ቪድዮ ተኮይነን ግን እሳ ጌጋ ኣላ ማለት እዩ። እሳ ኦን ትገብርዋ ማለት እዩ። ሽዑ ናብቲ ቻነል ንምስራሕ ንከይድ። ኣብዛ ኢ ዘላ ኣብኣ ንፀቅጥ፣ ኣብኣ ንፀቅጥ ኢና። ኦኬ፣ የሪቤት ኣይዲ ሕጂ ትኽፈት ኣላ። ሕጂ ኣብዚ እንታይ ኢና ንገብር መስለኩም? ኣብዚ ሕጂ ኣብዚ ኢና እንታይ ንገብር? ክራይት ቻነል ትብል ኣላ ኣብዚ መጀመርታ። ክራይት ቻነል ትብል ኣላ እዚኣ። ክራይት ቻነል ትብል ዘላ እሳ ኢና ንፀቕጣ። ክራይት ቻነል። እዚ ሕጂ ቁሩብ ፅቡቅ ገይሩ ስለ ዘይረኣየኩም፣ ፅቡቅ ገይርኩም ተንብብዎ ኣለኩም። ኣነ ቀሪበ ይሪኦ። ሕጂ እንታይ ብለኒ ኣሎ? ኣብዚ እንታይ ይብለኒ ኣሎ? How you will appear። መጀመርታ እንታይ ይብለኒ ኣሎ ሕጂ? እዚ ሕጂ ቻነል ክንከፍት ተኮይና እዚ ኢና ክንከፍት። መጀመርታ እንታይ ይብለኒ ኣሎ? ኣፕሎድ ፒክቸር ይብለኒ ኣሎ። እዚ ኣፕሎድ ፒክቸር ተፀቂጥካ ፒክቸር ካብቲ ዘለካ ክተእቱ ትኽእል ኢኻ። ኣብዚ እውን እንታይ ይብለኒ ኣሎ? ኔም ትቕይሮ ትኽእል ኢኻ። ሕጂ ድሌትካ ትፅፈሉ ትኽእል ኢኻ። ግን ብዙሕ ኣድላይ ስለ ዘይኮነ ኣነ እውን ፎቶ ክገብረሉ ይደለኹም ዘለኹ። ሶሪ፣ እንታይ ንገብር ሽዑ? እዛ ታሕቲ ክራይት ቻነል ትብል ኣላ። እዚኣ ትሪእዋ ዘለኹም ክራይት ቻነል ትብል ዘላ ኣብዛ ታሕቲ ክራይት ቻነል ትብል ኣላ። ኣብዚኣ ታሕቲ ማለት እዩ። ክራይት ቻነል ትብል ዘላ እሳ ክንጥውቓ ኢና ማለት እዩ። ሕራይ ዝኸበርኩም ተኸታተልትና፣ ሕጂ እንታይ ኣብዚ ንርኣዮ? ኣብዚ ናይ ኤር ሳብስክራይበርስ፣ ሶሪ፣ ኦኬ፣ ኣብዚ ላዕሊ ሳብስክራይበርስ ዘሎ እንታይ ንገብር? ኣብዚ ላዕሊ ማለት እዩ። ኤር ሳብስክራይበርስ ዘሎ ሕጂ ብታ ታሕቲ ኣላ። ኖ ሳብስክራይበርስ፣ ሳብስክራይበርስ የብልካን፣ ሳብስክራይብ ዝገብርዎ የለን ማለት እዩ። ሕጂ እዚ ቻነልና ሙሉእ ብሙሉእ እንታይ ተኸፊትልና ኣሎ? ቻነል ሙሉእ ብሙሉእ ሕጂ ከፊትና ኣለና። ሕጂ ከመይ ጌርና ገንዘብ ነምፅእ እውን ዝብል ኣሎ። ሕጂ ከመይ ጌርና ቪድዮ ኣፕሎድ ንገብር? ሕጂ ከመይ ጌርና ቪድዮ ኣፕሎድ ንገብር? ከመይ ጌርና መጀመርታ እውን ሞኒታይዝ፣ ከመይ ጌርና ገንዘብ ከነምፅእ? ሞኒታይዜሽን ዝበሃል ኣሎ። ኣብ ዝመፅእ ክዝሩ ፕሊዝ ሳብስክራይብ፣ ላይክ፣ ሼር ይብል። ዝኾነ ሕቶ ገለ ተሊኩም ድማ ኮመንት ጸሓፉለይ፣ ንሕቶታትኩም ድሉው እየ። ሕጂ ኣብ ዝመጽእ ብዛዕባ ከመይ ጌርካ ኣፕሎድ፣ ከመይ ጌርካ ሞኒታይዝ ምግባር ኣሎ። ብድሕሪኡ እውን ብዙሕ ኣሎ፣ ከመይ ጌርካ እቲ ገንዘብ ሕጂ ካብ ጉግል ኣይኮነን ዝመጸካ፣ ካብ ዩቲዩብ ኣይኮነን ዝመጽእ፣ ካብ ጉግል ኣድሰንስ ገለ። እዚ ሕጂ ኩሉ ኣብ መጻ ክንዛረብ ኢና። ነዚ ክትርእዩ ምስ ትደልዩ ፕሊዝ ሳብስክራይብ ግበሩ፣ ኩሉ ክመጸኩም እዩ ማለት እዩ። ክሳብ ኣብ እውን ብኻልእ መደብ ንራኸብ። ክሳብ ሽዑ ሰናይ ቅነ።